በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሓ ሕዳር ዕለት 22 ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በዚ ሎማዓንቲ 22 ሕዳር ወርሓዊ በዓል ቅዱስ ኡራኤል ሊቀ መላእክት እዩ። ረድኤትን በረኸትን ናይ ቅዱስ ኡራኤል ሊቀ መላእክት ምስ ኩላትና ይኹን ኣሜን። ወላዲት ኣምላኽ ልሳን ኩነኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከምኡውን እንኳዕ ናብ ቅዱሳን ሰማዕታት ቆዝሞስን ድምያኖስን ዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና ኣሜን። ቅዱስ ቆዝሞስን ወድምያኖስን እስከ ሎሚ ስለ ክርስትናን ንእስነትን ነዞም ብሩኻን ኣሕዋት ክርስቲያን መሰረት ጌርና ቁሩብ ንመልከት። ቅድሚ ሕጂ ናይ ብዙሓት መንእሰያት ሰማዕታት ዜና ሰሚዕና ኢና። መጽሓፍ ከም ዝብል ወኩሉ ዘተጽሕፈ ለተግሳጸ ዚኣነ ከነስተውዕል ይግበአና እዩ። ዜና ቅዱሳን ዝንገረና ከም ታሪኽ ከምኡ ሰሚዕና ክንሓልፎ ኣይኮነን። ካብ ልቡ ንዝሰምዖ ወይ ከዓ ንዘንበቦ በረከት ኣለዎ። ካብቲ ቅዱስ ወይ ከዓኒ ቅድስቲ ቃል ኪዳን ብእምነት ተኻፋሊ ትኸውን። እቶም ቅዱሳን ንክርስትናኦም ዘጽንዑን ዝሓለውዎን ንሰማያዊ ክብሪ ዝበቕዑን መንገዲ ንምሃረሉ እቲ ዓብ ጥቕምና ድማ እዚ እዩ። ቁጽርና ቀሊል ዘይበሃል ናይ ደቂ ተዋህዶ ህይወተ ቅዱሳን ከም ተራ ታሪኽ ወይ ጀሚርና ንገድፎ ኢና። ምናልባት ድማ ብዘይ ተገዳስነት ነንብቦ ኢና። ደስ እንተይልና ድማ ኣብቲ ስእሊ ላይክ እንትብል ሃሪምና ንሓልፎ። ሓደ ግዜ ብጣዕሚ ኣንቢብና ወይ ትዕድልቲ ኢልና ኣድኒቕና ንሓልፍ ኢና። ምድናቕናስ ጽቡቕ ነይሩ፣ ግን እኮ ቅዱሳን ናብዚ ዝበቕዑ ዝተዓደሉ ስለ ዝኾኑ ጥራይ ኣይኮኑን። እቲ ንሶም ዝገብርዎ ዝግብኦም ብዝግባእ ስለ ዝሰርሑ እምበር እግዚአብሔር ዝፈላሊ ኣምላኽ ኣይኮነን። ኩኑ ቅዱሳነ እስመ ቅዱስ ኣነ፣ ከምቲ ኣነ ቅዱስ ዝኾንክዎ እስኻትኩም ድማ ቅዱሳን ኩኑ ኢሉ ዝተዛረበ ንቑሩብ ወይ ከዓ ድማ ንዝተፈላለዩ ሰባት ኣይኮኑን፣ ብስሙ ንዝኣምኑ ኩሎም እዩ እምበር። ቅዱሳን ቆዝሞስን ድምያኖስን ድማ ኣብ መጨረሽታ ኣከባቢ 300 ክፍለ ዘመን ኣብ ምድረ ሶርያ ተወሊዶም ዝዓበዩ ናይቲ ዘመን ክርስቲያን እዮም። ኣቦኦም ኣብ ንእስነቶም ብምዕራፉ 5 ኣወዳት ቆልዑ ናይ ምዕባይ ሓላፍነት ኣብ ዝባን ኣዲኦም ወደቐ። ኣዲኦም ቅድስቲ ቴዎዳዳ ትበሃል። ብጣዕሚ እትገርም ብርክቲ ኣደያ። 5 ደቃ ቆዝሞስ፣ ድምያኖስ፣ አንቲቆስ፣ አብራኒቆስን ዮንዲኖስን ይበሃሉ። ብርግጽ ንሓንቲ ኣደ ናይ መጀመርያ ጭንቀታ ደቀንታ ይብልዑ እዩ። ንቅድስቲ ቴዎዳዳ ግን እቲ ቀንዲ ጉዳይ እዚ ኣይነበረን። ጎይታና ከም ዘምሃረና ይትበሉ ምንተ ንበልዕ ወምንተ ንሰቲ ወምንተ ንትከደን፣ እንታይ ክንበልዕ እንታይ ኢና ክንሰቲ እንታይ ኢና ኸ ክንለብስ ኢልኩም ኣይትጨነቑ ስለ ዝብል ዘወትር እትጭነቆ ስለ ደቃ ሰማያዊ ዜግነት ነበረ። በዚ ምክንያት ድማ ንሓሙሽቲኦም ደቃ ዕለት ናብ ቤተ ክርስቲያን ቤተ እግዚአብሔር ትወስዶም ነበረት። ካብ ቅዱስ ቃሉ ተስምዖም መንፈሳዊ ህይወት ተለማምዶም ነበረት። ኣምላኽና ካባና ዝደልዮ ጽቡቕ ፍቓድናን ብቕንዕና ዝኾነት ንእሽቶ ጻዕርናን ስለዝኾነ ቅድስቲ ቴዎዳዳ ድማ ተኸናወንላ። ደቃ ብኣካልን ብመንፈሳዊ ህይወትን ሓበይላ። እቲ ዘመን ከም ናይዚ ሎሚ ድልየት ስጋ ዝበዝሓሉ ዘይኮነስ ክርስቲያን ምዃን ንሞት ዘብቅሕ ነበረ። ቅድሚ ሕጂ ከምቲ ዝተመልከትናዮ ኣብ ልደት ክርስቶስ ድሕሪ 275 ዓመታት ኣብ ሶርያን ኣብ ሮምን ዝነግሱ ክልተ ኣራዊት ዲዮቅልጥያኖስን መክሲሚያኖስን ክርስቲያን ኣብ ዝወዓልዎ ኣይሕደርን።
ኣብዚ ሓደርዎ ድማ ኣይሕደርን ኣብዚ ወዓልዎ ድማ ይወዓልን ነበሩ። ቀዳሚ ፈተናኣ ብዝግባእ ዝወፀቶ ቅድስቲ ቴዎዳዳ ግን ነዚ እውን ክትገጥሞ ኣይፈርሐትን። ግን ምስ ደቃ ክትማኸር ስለ ዝነበራ ንምይይጥ ተቐመጡ። ሰለስቲኦም ደቃ ካብ ቆልዖኦም ጀሚሮም ዝደልይዎ ዝነበሩ ምናንየ መረፁ። ቅድስቲ ኣደ ብምርጫኦም መሰረት ንቅዱሳን አንቲቆስን ዮዲኖስን አብራኒዮስን መሪቓ ናብ በረኻ ምናኔ ኣፋነወቶም። ንሳ ድማ ምስ ክልተ ደቃ ቅዱሳን ደቃ ቆዝሞስን ድምያኖስን ተረፈት። እዞም ቅዱሳን ኣብ ከተማ ዝተረፉ ግን ንዓለም ናፊቖም ዘይፈልጡ እዮም። ብምእሳር መከራ ንዝቕበሉ ንናይ እግዚኣብሔር ቅዱሳን መታን ከገልግሉ እዩ እምበር ቅድስቲ ቴዎዳዳ ኣብ ቤታ ንነዳያን እናተቐበለትን እናኣብልዐትን ክልቲኦም ቅዱሳን ደቃ ድማ ሙሉእ መዓልቲ እናዘሩ ንእሱራን ስለ ክርስቶስ ዝተኣስሩ ክሓቱን ከጸናንዑን ንቑስሎም እውን እናሓጸቡ ንኸብዶም ድማ ብምግቢ ክድግፉ ይውዕሉ ነበሩ። እዚ ጽቡቕ ስርሖም ንፈጣሪ ደስ እንተኣበሎ ንኣራዊት ዲዮቅልጥያኖስ ግን ካብ መጠን ንላዕሊ ኣበሳጭዎ። ሽዑ ንሽዑ ተታሒዞም ንኽቐርቡ ኣዘዘ። ብትእዛዙ መሰረት ድማ ቆዝሞስን ድምያኖስን ተኣሲሮም ቀረቡ። ከመይ ደፊርኩም ኢኹም ንትእዛዘይ ትስዕሩ? ሕጂ ድማ ስቃይን ሞትን ወይ ድማ ንዓይ ካብ ምእዛዝ ሓደ ምረፁ በሎም። እቶም ቅዱሳን ምርጫኦም ግልጽ ነበረ። ካብ ፍቕሪ ክርስቶስ ክፈልዮም ዝኽእል ሓይሊ ስለ ዘይነበረ እቲ ንጉስ ድማ ግረፍዎም በለ። ንልብሶም ገፊፎም ዘቕዚቖም ኣሲሮም ብሓፂንን ብዕንፀይትን ዘንግን ቀጥቀጥዎም። ደሞም ድማ ኣብ ልዕሊ መሬት ወሓዘ። ንሳቶም ግን ንፈጣሪ የመስግንዎ ነበሩ። እዚ ዜና ቀልጢፉ ናብ ኣዲኦም በፂሑ ስለ ዝነበረ ቅድስቲ ቴዎዳዳ ናብ ኣደባባይ ሰማዕታት ጎየየት። ሓንቲ ኣደ ደቃ ኣብ ኣደባባይ ተሰቒሎም ደሞም ክንፅፍፀፍ ክትርኢ ከላ እንታይ ክስምዓ ከም ዝኽእል ዝፈልጥ ዝበፅሖ ጥራይ እዩ። ግን ንኽብሮም ዘኪራ ተጸናንዐት። ቀልጢፋ ድማ ኣብ ማእከል እቲ ህዝቢ ስለ ስንፍነቱ ነቲ ከሓዲ ብድፍረት ዘለፈቶ። እቲ ንጉስ ድማ ብቁጥዐ ክሳዳ ብሴፍ ኣህረማ። ክልተ ቅዱሳን ነዚ ብዓይኖም ክልተ ደቃ ነዚ ብዓይኖም ረኣዩ እሞ ንሓንቲ ነገር ድማ ተመነዩ። ናይ ኣዲኦም ኣካል ዝቐብር ሰብ ግን ድማ ኩሉ ሰብ ዝፈርሐ ናይታ ቅድስቲ ኣካል ኣብ ልዕሊ መሬት ወዲቑ ወዓለ። ሽዑ ተዘቕዚቑ እንከሎ ቅዱስ ቆዝሞስ ኣስሚዑ በኸየ። ካብ ማእከልኩም ነዛ ሽማግለ ንእሽቶ ርህራሄ ዘለዎ ሰብዶ የለን ክብል ድማ ሓዘነ። ሃንደበት ግን ሓያል መራሒ ኩናት ቅዱስ ፊቅጦር መጸ። ንሰይፉ ተዓጢቑ ኣብ ማእከሎም ኣትዩ ናይታ ቅድስቲ ኣካል ኣልዓለ። ብኽብሪ ተሸኪሙ ድማ ወሲዱ ቀበራ። ኣብ መጨረሽታ ግን ከሓዲ ንጉስ ናይቶም ሰለስተ ኣሕዋቶም ዜና ብምስምዑ ካብ በረኻ ብወተሃደራት ተታሒዞም መጹ። ድሕሪኡ ብብዙሕ መከራ ኣሳቕዮም በዛ መዓልቲ ንሓሙሽቲኦም ኣሰሊፎም ቀተልዎም። ናይ ክብሪ ድማ ምስ ኣዲኦም ወረሱ። ኣምላከ ሰማዕታት ካብ ትዕግስቶምን ካብ ጽንዓቶምን ካብ በረኸቶምን የሳትፈና ኣሜን። በረኸቶም ይሕደረና ከምናቶም ጽንዓትን ትዕግስትን ድማ ይዓድለና ኣሜን። ሕዳር 22 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን ቆዝሞስን ወድምያኖስን ሰማዕታት፣ ቅድስቲ ኣዲኦም ቴዎዳዳ፣ ቅዱሳን ኣሕዋቶም ድማ አንቲቆስ፣ ዮንዲኖስና አብራኒዮስ ቀለታት ተስማቶም ማለት እዩ። 311 ሰማዕታት ናይ በዓል ቆዝሞስ ማሕበር። ወርሓዊ በዓላት ድማ ቅዱስ ዑራኤል ሊቀ መላእክት፣ ቅዱስ ደቅስዮስ፣ ኣባ እንጦኖስ ወኣባ መነኮሳት፣ ኣባ ጳውሊ የዋህ፣ ቅዱስ የልዮስ ሰማዕት፣ ቅዱስ ሉቃስ ወንጌላዊ ሐዋርያ። በረኸቶም ይሕደረና ኣሜን። ካብ ፍቕሪ ቅዱሳን ንሕና እውን ኣይፍለየና። ካብ ተዋህዶናን ካብ ታርእቲ ዝኾነት ቅድስቲ ሃይማኖትናን
ካብ እምነትና ናይውፀና አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። አሜን ወአሜን ይበሉ ኩሎም መላእክተ ሰማይ ዘውደቕ ዘንጠው ከውካበ ነበባ ካብ ዝተጋገኽዎ ቃል ድማ ብኣፈ ቅዱሳን ትጓር መላእክቲ ተኣርመለይ። አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማሂፀነ ብኪ ተማኅፀነ በክዳንኪ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን